السلام وسناي كبرات تختاتلتنا لو معنت حزنا لكم مزينا زلنا مدب اهتي بوندس كانسلرين أنجيلا ميركل بزعبا قعزوه اللو كنتات كورونا فيروس زملكت زم حلالفتو ايو سناي مكتتالنا من نيلكم زم حلالفتو ملقتقا نز سعي مسل زي خبر كنن زي خبركمن عبزن زحلفا معلتات نزي لومي يسترخبنا له عزينا عبرتعنا إنا سرحنا لومي خاء حابيرنا بفيديو كونفرنس بزعبا نزي أقاتي منا زلو تلابا حمام بمغنيات كورونا فيروس هاجرنا أبيناي كنت أبيناي درجة خمزلا تزراريبنا أنا خاء نتن أوراجاتات نتي بحابار زتسمع معنا اللوعل بولكن أبتكبار بمعالن كالا أيس من معنى يلومون حابيرنا خنا تجرب بمسم معنا كمسكنان يدلي أجندانا ويممرحنا لومي انتاينيرو بقدامنت نخلو أبجرمن زلو حزبي أكيايدا هيوتهم بمغيارهم نتزقودلهم بمقبالهم كاب مقرب مسبهم بمقطابهم لمنجست حجزو إلهم زي كونس نهزبهم كحجزو إلهم كم بمجمارهم كمسكنهم يفتو إذا خاء مسبورتو تعرنا حدا عابد صبو نجاريو أو هاجرنا نريو زلنا إذا زرقنا خاء اندحردا بحكي حدا صبو نجار أو هاجرنا أو جرمن كتكبر تدلي مستهزبن بهزبني تتكبيرو كم بمخانقة مسكاني كقرب يفتو لومي أو حدا نجار بزحنا نزقة ولا روبيت كوخ إنستيتوت يسمى معلي إتي بزحنا يزلنا فا كم جمريا نخن وصحو رجوز عين ورا إذا خا توم حخايمنا نرستاتنا علي تدخماتنا أب حكمناتات كاب عقمم من العلي نخيدخمنا نمعك أبي بتعمي برتوع سراحي مسرح زلو وزحات كمان عازيوم مسعو صاتي أو مسرح زلو جن بخموت راحينا اتحكمناوي سيستمنا دوك دبلوغ إلنا نخلهم أب كفلت عنا زسرحون تراح خايمن نتوم بزحات أب زخفل زسرحون أب إن عربتوتن تمساسلتي بيتاتن زسرحون بلبي كمسكنهم يفتو أب زا ساعات زي أخاء نتوم بخورنا فيروس تتاقيعهم زلون تتاقيعهم زنبرون كذكرهم يدلي بزحات سبات بمصارنا حزيننا خمزلنا خاء كل زفلتوي اتي بزحنا زلنا نجر ملو عوت هيكونن أي بزح أي كنس أهابزي كبرهوز دلخاء إزي تبزيح زولو فرك عوت ملو بملو صنع يكونن فركشكش زبلي نزخاء آتو فيلر نيروبيات كوخ إنستيتوت اندجنا أبريهولناي اتي نعو زحبر قصراوي فاكتور نابتن دليو أبيلنايو ألنا جنكا بزح بايتا يبلنا سلازي تتنكيرنا أتوكيرنا سرحنا تنقصلو علنا بزي مخنيات أبتزرربنا تهويخنا ولا صبوق حسابون انتخونا نقدميت كنسقوم كم زيبلنا تسمامينا مخنياتو كردانا علوو كسابنا زحما مزي مدهاني تزركبو كم زلنا يخن نبر كم زلنا ناتي بسيحنا زلنا عواتات كآخن عقبو علنا بزي مخنيات كن اللازب علنا بزعبا نيناي سقومتي نتناي محبرا ويوت أبدي قز ملكت كورون المفكات زي تخلنا انكدون دل من جدي عازي تنقع آخر ليناي اتي وعلنا لمون بزي يتدريتوني مغنياتو كل جزي نزارب له خلنا بزعبه هو سواتنا نزارب زل لومي زي تسمع معنا له بتي خاب على عسش دشتخ ساب على عسران كلتن ورح سلسته أبصحو زسفرنا مسرتي كم تزنبر حزبي نفس وكفو كم تزعنها ترحى حقوق كساقس كم زلوه بوحد متر 50 رحقات كابكال اسبه اللوه خم زلوون أبرشو خاء أبو نبينو مس حدا خالق أبجزء زي كمت سابن ويكا مستوم أب حدا جزاء بحبار زنبرون تراحيو خم كساقس زفقدو زي توسينو زسانحه أبوتو قالو نزو سانزي زي تكبرخا بتوم زملكتهم أكل كقصعي نمسائي جزي نتيز تلابد حمام مسرتون سنسلتون متان كتيفنا انفلت نعايا بزي حدا أقداس نجر قالو نتنا بنيتعنا قداياتن ببزح كفال زبزحان زمعبلان أو رجاتات كمسكنين يدلي ان حرد أحد زيادة من قصاصات فقيدنا موقعا بغروب أبزي نايقدن وسانن أقدا سنيو اتحمام كابي نابي بخامي تلابيعو كمزلو خنفلت علامانا خونا لو لنفس وكس حاممة
ምንጭ ሕማሙ ክንፈልጦ ነዚ ንምትግባር ከዓ ሓንቲ ኣብ ንምምሃዝ ንሰርሕ ኣለና ብቕድሚያ ግን እዚ ሓላፍነት ናይ ጥዕና ጉዳያት እዩ ነዚ ክነተግብር እንተኽኢልና ተላቢዱ ዘሎ ከባቢታት ንኽንድርቶ ንኽእል ኢና እቲ ሳዕቤን ናይቲ በብቑሩብ ንፈቕዶ ምንቅስቓሳት ከዓ ከቢድ ኣይክኸውንን እዩ ምክንያቱ ንፈልጥ ስለ ዘለና ኣበየናይ ቦታ እቲ ሕማም ይላበድ ከም ዘሎ እዚ እንተዘይሃሊና ግን ክንዕወት ኣይንኽእልን ኢና በዚ ምክንያት ከዓ ኣዝዩ ውሳኒ ዝኾነ ትርጉም ኣለዎ እኹል ብቕዓት እንተኽእሎ ምርመራ ነዚ ሕማም ኩሉ ህዝቢ ክረክብ እንደሊ ኢና ኣቕሓ ሕክምናን ንውልቃዊ ዝምልከት መከላኸሊታትን እኹል ክህሉ ንፅዕር ኣለና ብዛዕባ እቲ ንመዓልታዊ መሸፈኒ ኣፍ ዝምልከት ሕቶ ኣስፊሕና ተዘራሪብና ኢና ኩሉ ህዝቢ ከዓ ኣብ ድካውንትን ኣውቶቡሳትን ባቡራትን እንተተጠቐመሉ ዝሓሸ ምዃኑ እውን ተረዳዲእና እዚ ኣገዳሲ ነጥቢ እዩ ኣብቲ ውሳኔና ኸማን ነዚ ሓሳብ ኣማዕቢልናዮ ኣለና ንህዝብና ነቲ መሸፈኒ ኣፍ ብፍላይ ኣብ ድኳናትን መንቀሳቐሲታት ባቡራትን ኣውቶቡሳትን ንኽጥቀመሉ ክንላብዎ ኢና ካብ መዓልቲ ናብ መዓልቲ ብዝያዳ ነቲ መዓልታዊ ንጥቀመሉ መሸፈኒ ኣፍ ክመፀና ወይ ክንረክብ ኢና ዝብል እምነት እውን ኣለና እዚ ከዓ ኣብ ጥቕሚ ንውልቃዊ ምክልኻል ክውዕል ኣለዎ ህዝቢ ነዚ ብብዝሒ እንተተኸቲልዎ ከዓ ንኻልእ ጥራሕ ዘይኮነስ ዋላ ንውልቅና እውን ንከላኸል ኣለና ማለት ብዛዕባ ሓገዝ ንዘድልዮም ሰባት ዝእለይሉ ቦታ ተዘራሪብና ኣብዚ ኣገዳስን ወሳንን እዩ እቲ ዓበይቲ ዝእለይሉ ቦታ በብቦትኡ ነናቱ ፍታሕ ክገብር ከም ዘለዎ መታን እቶም ዓበይቲ ብፅምዋ ከይጥቅዑን በቲ ሕማም ከዓ ከይጉድኡን ንምክልኻል ብዛዕባ መውዓሊ ህፃናትን ቤት ትምህርትታትን ላዕለዋይ ደረጃ ቤት ትምህርትታትን ዝምልከቱን ኣስፊሕና ተዘራሪብና ኢና ኣነ ከዓ ይፈልጥ ኣዝዮም ብዙሓት ሰባት ኣብ ጀርመን ነዚ ክትዕና ከም ዝከታተልዎ ንወለዲ ኣዝዩ ከቢድ እዩ ውሉዶም ምስ ኣዕርኽቶምን ብፆቶምን ክራኸቡ ዘይምኽኣሎም ኣዝዩ ውሑድ መልይ ቦታታት ጥራሕ ምህላውን መብዛሕትኦም ኣብ ገዛ ክዕፀው ብምግዳዶምን ግን ዋላው ከምኡ እንተኾነ ኣዚና እንዳተጠንቀቕና ኢና ንቕድሚት ክንስጉም ዘለና መታን እቲ ንህይወት ሰብ ንምድሓን ክትግበር ዘለዎ ንክንገብርን ነዚ ሕማም እዚ ካብ ምብዛሕ ንምክልኻል እዚ ከዓ ሎሚ ክነተግብሮ ክኢልና ኣለና እዚ ከዓ ብቅድሚያ ኣብቶም እዚ ዓመት እዚ ትምህርቶም ንምውዳእ ምርመራ ክገብሩ ዘለዎም ብምትኳርና እዩ ብድሕሪኡ ከዓ ነቶም ምርመራ ዝገብሩ ትምህርቶም ዝዓፅውን ምርኣይ እዩ ነዚ ዝምልከት ከዓ ናይቶም ኩልቱስ ሚኒስተር ዝበሃል ኣኼባ ሙሉእ ፀብጻብ ከበልና እዩ ማዕረ ማዕረኡ ከዓ እቶም ናይ መናእሰይ ሚኒስተራት ኣኼባ ምክንያቱ ቀስ ብቀስ ኢና ድሕሪ ዕለት 4 ወርሒ 5 ነቲ ናይ ቤት ትምህርቲ ነገራት ከነተግብሮ ንኽእል ናይ ግድኒ ውሑዳት እኩባት ክኾኑ ንናይ ተምሃሮ ኣውቶቡሳት ዝምልከትን ነቲ ናይ ተምሃሮ ዕረፍቶም ኣብ ቤት ትምህርቲ ዝምልከትን ኣገባብ ክግበረሉ ኣለዎ ስለዚ ሓደ ብርትዕ ዝበለ ሰፊሕ ምንቅስቓሳት ምክያድ ከድሊ እዩ በዚ ምክንያት ከዓ ብርትዕ ዝበለ ምቅራባት ከድልዩ እዩ ይርዳእኒ እዩ ብዙሕ ዓቕሊ ናይ ወለዲ ከም ዘድሊ ግን እዚ ኣገዳሲ እዩ እንድሕሪ ደኣ ኣብዚ ፓንደሚ ምስ እዚ ቫይረስ ከምዚ ክንነብር ኢልና እንዳመሻጦ ኸማን ናይ ፅሬት ኣገባብ ከጥርዩ ኣለዎም እቲ ናይ ምክልኻል ብቕዓት እኹል እንተኾይኑ ካብ ዕለት 4 ወርሒ 5 ስርሖም ክጅምሩ ይኽእሉ እዮም ብዛዕባ እቲ ብልዕል ዝበለ ደረጃ ዝጥመት ተኽእሎ ኣኼባታትን ዝምልከት ብቤተ ክርስቲያናት ዝካየድ ኣስፊሕና ተዘራሪብና ንቤተ ክርስቲያናት ኣዝየ ከመስግነን ይደሊ ምክንያቱ ብፍላይ ኣብዚ ግዜ ፋሲካ ብዙሕ ዓይነት መገድታት ፈጢረንን ነቲ ህዝቢ ኣብ ቅዳሴ ንኽሳተፍ ዋላ እኳ ብኣካል እንተዘይኮነ ንሕና ብሃይማኖት ምክንያት ዝግበር ኣኼባታትን ቅዳሴታትን ካልእ ሰባት ክእከብሉ ዝኽእሉ ጉዳያትን ከም ዘለዎ ጠጠው ኢሉ ክጸንሕ ኢና ንደሊ ግን ነዚ ዝምልከት ኣብዚ ሰሙን ዝርርብ ናይ ኣውራጃ ሚኒስተራት ምስ ናይ ውሽጢ ጉዳይ ሚኒስተር ከካይዱ እዮም ሓባራዊ ፍታሕ መታን ክርከብ ካልእ ኣገዳሲ ከዓ እቲ ቁጠባዊ መንገድና ብልዕል ዝበለ ደረጃ ኣይዓገትናዮን ኣብቲ ብዝሒ ህዝቢ ዘለዎ ቦታ ጥራሕ ኢና ዓጊትናዮም ብፍላይ ኣብዚ ንኻልእ ክፋል ዕዳጋታት ንምኽፋት ዝምልከት ሕቶ ኣስፊሕና ኢና ተመያየጥና ኣብዚ ዝተረዳዳእናሉ በቲ ሓደ ወገን ዕዳጋታት ክሳብ 800 ኳድራት ሜትሮ ዝስፍሓተን ክኸፍታ ከም ዝኽእላ በቲ ሓደ ወገን ከዓ ንፅሬት ዝምልከት ብቑዕ ኣገባብ ዘማልኣ ክኾና ኣለዎን ሓላፍነተን ይኸዓ ኣብ ፅርግያ ንኽከታተላ ነዊሕ ሪጋ ንኸይህሉ እነዚ ኸማን እኹል ምቅርራባት ከድልዩ እዩ ናብ ክፋል መቕሳም ሓድሽ ፍልጠት ምርመራ ብዙሕ ገንዘብ ከነዋፍር ምዃንና ዘካታ ኣይኮነን ብፍላይ ናህና ክፋል ግቡእነትና ንኸነተግብር ዝያዳ ፍልጠት ንምቕሳምን
ክንደይ ሰባት በዚ ሕማም ተለኺፎም ነይሮም ከመይ ጌርና ክታበታት ክነጥር ንኽእል ኣየናይ መድሃኒታት እዮም ኣገደስቲ ነዚ ክሕብር ይኽእል እየ ብሃገር ደረጃ እኩል ባጀት ጌርና ነቲ ተኽእሎ ምምርማርን ምጥራይን ፍልጠት ኣብ ጀርመን ንምምዕባልን ምብርታዕን መታን ነዚ ሕማም ንምክልኻል ናህና ክፋል ኣብ ዓለም ክነበርክት ኣብ መጨረሻ ክብሎ ዝደሊ ኸዓ ኣብ 14 መዓልቲ ብዛዕባ እዚ ኩነታት ከመይ ይኸይድ ከም ዘሎ ክንመያየጥ ኢና ክንርእን ክንፈልጥን ንደሊ ኢና እቲ በብቁሩብ ንኸዶ ዘለና መንገዲ እንታይ ዓይነት ለውጢ ከም ዘምጽእ ብፍላይ ነቲ ተላባድነት ናይዚ ሕማም ዝምልክት በዚ ጉዳይ እዚ ኸዓ ንዕለት 30 ወርሒ 4 ክንራኸብ ኢና ንድሕሪ ዕለት 3 ወርሒ 5 እንታይ ክግበር ከም ዘለዎ ኸዓ ሽዑ ክንመያየጥ ኢና እቲ ክንርእዮ ደሊና ዘለና ግዜ ካብ ዕለት 20 ወርሒ 4 ክሳብ ዕለት 3 ወርሒ 5 ዘሎ ግዜ ብድሕሪኡ ኸዓ ካልእ መንገድታት ክንጓዓዝ ኢና ኣየናይ ጉዕዞ ከም እንጓዓዝ ከዓ እቲ ተላባድነት ናይዚ ሕማም እዩ ዝውስኖ ከምቲ ኣቐዲመ ዝበልክዎ ጽብብ ዝበለ መንገዲ እዩ ዘለና በዚ ምኽንያት እዚ ኸዓ ተስፋ ይገብር ኩልኹም ከምቲ ክሳብ ሕጂ ክትተግብርዎ ዝጽናሕኹም ክትቅጽልዎን ነቲ ተወሲኑ ዘሎ ሕጋጋት እውን ክትክተልዎን ክትስዕብዎን እዚ ኸዓ ቀስ ብቐስ ናብቲ ንቡር ህይወትና ንኽንምለስ ክሕግዘና እዩ